ጓል ትረኽቦ ኣብ ሓቂ ዝተመርኮሰት ትርኻ ራብዓይ ክፋል ወትሩ ሮቡዕ ፀሓኽን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኽበርክን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ ሳልሳይ ክፋል ኣነ ንዮሃና ምቕልልትን ልእንትን ከም ዝኾነት ብዕሙቕ ዝበለ ክገልጸላን ክዕልላን እናሓሰብኩ ጥርሙዝ ዓርከይ ኣብ መንጎ ዘረባ ኣቋርፅ ኣቢሉ ኣንታ ክንደይ ትዛረብ ኢኻ ንዓናይ እሞ ቅድም ተመሳሕ ድሓር ትምልእዎ ዕላልኩም ኢሉኒ ክንምሳሕ ንካፍተርያ ተታሓይዝና ከም ዝኸድና ኣብፂሐ ገዲፈኩም ነይረ። ሎሚ ድሮ ረቡዕ ኣኺሉ ከዓ ራብዓይ ክፋል ሒዘ መፅእ ኣለኹ። ኣነን ጥርሙዝ ዓርከይን በቲ እንዳወዳት ኮፍ ኢልና እናተመገብና የሆና ገዲፋትና ናተን ኣዋልድ ተሓወሰት። ብዙሓት ተምሃሮ ጋሻ ምዃነይ ግዲ ፈሊጦም ተተመሊሶም ይጥሙትን ነበሩ። ኣነ ግን ግዲ ኣይገበርኩሎምን። ልበይን ቀልበይን ምስ የሆና እዩ ዝነበረ። እተን ንምሳሕ ዝወሃባና መቑነን በሊዕና ዝተረፋና ባኒ ጥርሙዝ ዓርከይ ፀኒሕና ከይንጠሚ እዩ መስለኒ ተማሊኡወን ንገዛ ከነዕርፍ ተመራሪሕና ተበገስና። ኣነ ኣንታ ጥርሙዝ ዓርከይ እዛ የሆና ክንደይ ትሽኩር ቆልዓያ ማራኪፍ ኣለዋ ደስ ክትብለካ ምሽ ምስ በልክዎ ጥርሙዝ ክርትም ኢሉ ክሳብ ዝነብዕ ሰሓቐ እሞ ዓርከይ ከምዚ ፍትኽያ ደኣ ካብ ገጽ ክንዴ ሸዓ ኢለ ቆብ ኣቢለኪ ኣብ ደይ ኮሌጅኪ መፂኽስ ኣዋልድና ከዓ ክትሕድግና ደሊኺ ኢሉ ጥርሙዝ በንስታይ ኣፀዋውዓ እንዳፀዋዓኒ መሊሱ ብሰሓቕ ንኽንኽ በለ። ኣነ ዘረባ ጥርሙዝ ስለ ደፅላኣኒ እስኻ ደኣ ክፉእ ጥርሙዝ ጭሕሚዕ ጥርሙዝ እንዲኻ ቁም ነገር ተተዛረብናካስ ክንዚ ሰሓቕ በል እቲ ሰሓቕ ከይትውድኦ ድሓር ክኾነካ ኢለ ካብቲ ደው ኢልናሉ ዝነበርና ድግስ ክንብል የሆና ሃንደበት ካብ ማዕዶ ካብ መሓዙታ ፍልይ ኢላ ናባና ገፃ ክትመፅእ ረኣኽዋ እሞ ኩርያይ ግድፍ ኣቢለ ጥርሙዝ ዓርከይ የሆና ትመፅእ ኣላ ንዓና ደልያ ከይትኸውን ምስ በልክዎ ጥርሙዝ ተረጋ ከምዚ ኢሉ መለሰለይ። ሕልሚ ድኻስ እንጀራ የብል ድዩ ዝተባሃለ ስለ ዝፈተኻያስ ንዓና ደልያ ከይትኸውን ትብል ኣይጋሻ እንዲኻ ትምኢልካ እንዶ ንዓና የዕርፍ ኢሉ እናተጫረቐ ክርኪር ኢሉ ሰሓቐ እሞ ዮሃና ናባና እንዳቐረበት ነጋሲ ተመስሒዶ እዚ ጋሻ ኣብቲ ኮሌጆም ምስ ከድና ከዓ ምሳሕ ከይከልኣና ናባና ፅንብር በለት። ነጋሲ ጥርሙዝ ሰሓቕ ኣቋርፅ ኣቢሉ ደኪርዎ እወ ረኺቦ ዘይፈልጥ መግቢ ረኺቡ ኢሉ መለሰላ። ነኸዓ ድምፀይ ኣለውህ ኣቢለ ይቐኒየለይ ይሆና ሕተይ ብልቢኤ ዘመስግነኪ ምስ በልክዋ ይሆና ገንዘብካ እንታይ ገይረልካ ኢላ መለሰትለይ። ካብዚ ንላዕሊ ከምዚ ከማኺ ኣብዛ እነብረላ ዓለም ውሑዳት ደቂ ሂዋን እየን ዘለዋ። ብዙሓት እንተዝኾና እዛ ዕሾኽ ኮይናትና ዘላ ዓለም ገነት ምኾነት ዝኾነ ግዜ ተለክስ ጽቡቕ ጌርና እስተላለና በልክዋ ሕቶ ኣስዕብ ኣቢለ ፀገም የለን ምንትልእሱ ብዙሕ ትምህርቲ የብልናን ድሓን ንዕልል ኢላ ብጥዑም ልሳን ነቲ
ፍትወታ ትሻቐል ዝነበረ ልበይ ብድፍረት ምልእ ኣበለቶ እሞ ቻው ቻው ንጽባሕ ንራኸብ ተባሂልና ብተስፋ ተፈላለና። ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ራብዓይ ክፋል ኣብዚ ትውድእ ነዚ እውን ትመስል ኣብ ዝመጽእ ሰሙን ዝመጽእ ረቡዕ ሓምሻይ ክፋል ሒዘልኩም ክሳብ ዝመጽእ ርእይቶ ሕቶ ኮመንት ሳብስክራይብ ካባኹም ክጽበአ ከም መጀመርያይ መጠን ሓገዝኩም ከድልየኒ እዩ። ቻው የቐንየለይ ሰናይ ሰሰናዩ